إنه حدش نجر كجبر إيه حجت بقول الله أيتلليوان دوئهم هو مجد أبرخا وحيز دما أمدر بدخ جبر إيه برقص عسبي الله تثبيت كخ كنتو أي كخونن إيومو لبخا خلو معلتي فرهات እግዚአብሔር ይሃልዎ እምበር በኃጢአተኛታት አይትቕና ኣነ ዝሓስበልኩም ዘለኹ ሓሳብ እፈልጦ እየ መፈጸምታን ተስፋን ክህበኩምሲ ሓሳብ ደሓን እምበር ናይ ክፉ ኣይኮነን ይብል እግዚአብሔር ንዓመት ብሳህልኻ ትኽልላ ኣሰርካ ስብሒ የንጠብጥብ ስለዚህ ሓደ እኳ በክርስቶስ እንተኣልዩ ንሱ ሓድሽ ፍጥረት እዩ እቲ ብሉይ ሓሊፉ ኖ ሁሉ ሓድሽ ኮይኑ ግናኸ ከምቲ ጽሑፍ እቲ ዓይኒ ዘይረኣየቶ እዝንኽ ዘይሰምዓቶ ኣብ ልቢ ሰብ ድማ ዘይተሓስበ ኣምላኽ ነቶም ዘፍቅርዎ ኣዳልወሎም ዝብል بملوء لبخا بإግዚአብሔር تأمن أب لبوناخا أي تتسقع أب كل مقدخا نوء حسب نسوخا أكايدخا كيقنع إيو نخول ببقزيو تصبق قبرو سبنة أملاخ كم مجمر تخسع مودأتاز قبرو قبر مستوى على أقوى سينو خنسوس أملاخ نزل آلمنت أب لبسب أمبرو محرتو أيتودأن إيومو ጭራሽ ዘይጠፋእናስ ጸጋ እግዚአብሔር እዩ ኣብ ተጽባሕ ሓድሽ እዩ እሙን ሙኻንካ ዓብይ እዩ ነፍሴሲ ግደይ እግዚአብሔር እዩ ስለዚ ብኡ ተስፋ ኣገብር ትብል ኣላ